ዋናው ዜና ተማለ ቀዳም አብ ኢትዮጵያ አመዳው በትክልላት ዓፋርን ሶማልን በናይ መሬት መስሐሐ ብዝተኻየደ ሕድሕድ መጥቃዕቲ 300 ሰባት ከምዝተቀትሉ ወሃብ ቃል ክልል ሶማልን ማዕከናት ዜና ሓቢሩ ሮይተርስ ርእየ ኣብ ዝበሎ ውሽጣዊ ጸብጻብ ሕቡራት ሃገራት ቁፅሮም ዘይተፈልጡ ውቕዓት ኣብ ክልቲ ወገን ከምዝረአየ ይገልጽ እቲ ብክልቲአን ክልላት እጀታይ ዝበሃል ቦታ ኣብቲ ንጅቡቲ ምስ ኣዲስ ኣበባ ዘራኽብ መስመር ከምዝርከብ ዝፍለጥ ኮይኑ እቶም ዕጡቓት ዓፋር ሰብ ቅድሚ ምቕታሎም ነታ ኸተማ ኸም ዝተቋጻጽርዋ ሓለፍቲ ናይቲ ክልል የመልክቱ በቲ መጥቃዕቲ ዝተቖጥዑ ተወለድቲ ሶማል ነቲ ንጅቡቲ ምስ ኣዲስ ኣበባ ዘራኽብ ጽርግያን መስመር መገዲ ባቡሩን ከም ዝዓጸውዎ እውን ብስእሊ ተሰኒዩ ኣብ ማሕበራዊ መራኸቢታት ዝተዘርግሐ ሓበሬታ የረድእ።